እዚ ፊልም ናይ ክልተ ሰባት ታሪኽ እናርአየና እዩ ዝጅምር። ንሳቶም እውን ሩፓዞቭን ዞሊን እዮም ዝበሃሉ። ሩፓዞቭ ቅድሚ ሕጂ ተፈላጢ ቀንጻል ነፍሲ ዝነበረ እንትኾን ኮይኑ ግን ንዝሓለፉ 3 ዓመታት ብዝበጽሖ ሓደጋ ምኽንያት ብዊልቸር እናተንቀሳቐሰ ይጸኒሑ። ብኻልእ ገጽ ዞሊ ካብ ዝውለድ ጀሚሩ እግሩ ምንቅስቓስ ስለ ዘይኽእል ዊልቸር እናተጠቐመ እዩ ነቢሩ። ዞሊ ሕጂ ዝሓሸ ሓገዝ ናብ ዝረኸበሉ ሓደ ቦታ ዶርም ተዋሂብዎ ምስ መሓዙኡ ኣዳም እዩ ዝርከብ። ስራሕ ኣብ ዘይነበሮ ሰዓት ከዓ ዝተፈላለዩ ንናይ ኮሚክ ቡክ ዝኾኑ ስእልታት እዩ ዝስእል ኢሉ እውን በቲ ስራሕ ንፉዕ እዩ ነይሩ። ሓደ መዓልቲ ዞሊ ምስ ኣዳም ብናይ ሓዊ መጥፍእ እናተፃወቱ ብዝነበረ ሰዓት ሩፓዞቭ ናብቲ ቦታ ይመጽእ። ካብኡ እውን ናይ ክልቲኦም ኩነታት ዋላ ሓንቲ ደስ ኣይብሎን ነይሩ። ስለዚ እውን ብቁጣዕ ንዞሊ ሃርሞ ኣብ መንጎኦም ድማ ባእሲ ይኽፈት። ካብኡ እውን ሩፓዞቭ ኣብ መወዳእታ ብንእሽተይ ነገር ተቆጢዑ ኣብኣቶም ሓደጋ ከብፅሕ ከም ዝኾነ ይዕዘብ። ስለዚ እውን ኣብ መወዳእታ ይቕሬታ ሓቶም እሞ ንኽልቲኦም መሓዝት እውን ናብ ሓደ ፓርቲ ይዕድሞም። ዞሊ ምስ ኣዳም ከዓ ኣብቲ ፓርቲ ጽቡቕ ግዜ እናሓለፉ እዮም። ኣብ ቀጻሊ ሩፓዞቭ ንዞሊን ኣዳምን ሓደ ናይ ስራሕ ዕድል የቕርበሎም። እዚ እውን ልክዕ ከምቲ ናሃቱ ሰብ ምቕታል እንትኾን ኮይኑ ግን ኣብዚ ሕጂ ኣብቲ ፓርቲ ዝርእይዎ ዘለዉ ዓይነት ገዛን ማኪናን ኢሉ እውን ዝሓሸ ዓይነት ህይወት ክረኽቡ ከም ዝኽእሉ የእምኖም። ድሕሪ መዓልትታት ዞሊ በቲ ቆፀርኡ መሰረት ናብቲ ሆስፒታል ይኸይድ። ዶክተር ከዓ ሰርጀሪ ክግበረሉ ይሓሲቡ። እንተኾነ ግን ዞሊ ንሱ ብዘጓነፎ ጉድኣት ምኽንያት ገዲፍዎ ንዝኸዳ ኣቦኡ ብምዝካር እቲ ሰርጀሪ ክስራሕ ኣይደለየን። ምኽንያቱ እውን እዚ ክኸፍሎ ዝግብኦ ኣቦኡ ከም ዝኾነ እዩ ዝሓስብ። ድሕሪ እዚ ትምሪት ናብ ሩፓዞቭ ይወስደና። ንሱ እውን ካብ ሓላፊኡ ሓደ ተልእኾ ይወሃቦ። ሩፓዞቭ እውን በቲ ተልእኾኡ መሰረት ነቶም ዝጽበዮም ሰባት ክሳብ ዝመፁ ንብሕቱ ኣብቲ ቦታ ይጸንሕ። ኣብ መወዳእታ ከዓ ሓደ ጸሊም ማኪና ናብቲ ቦታ ይመጽእ እሞ ካብቲ ማኪና ዝወፁ ሰባት ድማ ብቕልጡፍ ናብኡ ምኻድ ይጅምሩ። እቲ ሓደ ከዓ ንሩፓዞቭ ብዝሓዞ ካራ ይፈራርሖ እሞ ኣብ እግሩ እውን ይወግኦ። እንተኾነ እውን ግን ሩፓዞቭ እግሩ ዝተሃስያ አይመስልን። ዊልቸር እውን ምጥቃም ካብ ዝጀመረሉ ግዜያት ሒዙ ኣብ እግሩ ዝበፅሕዎ ማህሰይቲ ኩሉ ዋላ ሓንቲ ዓይነት ናይ ሕማም ስምዒት ከም ዘይስምዖ ይዛረብ። በዚ ከዓ እቶም ዝረኣዩ ሰባት ክስሕቁ ይጅምሩ። ቀፂሉ ድማ ካብኣቶም ሓደ ብእግሩ ንሩፓዞቭ ኣብ ደረቱ ስለ ዝሃረሞ ንድሕሪት ይኸይድ። ሩፓዞቭ ከዓ ድሕሪ ሓያል ሰዓል ምሰዓሉ ኣቐሚጥዎ ዝነበረ ፌስታል ምስ ኣቑሑ ብምውፃእ ኣብ ውሽጡ ብዝነበረ ሽጉጥ ናብ ሕድሕዶም ይትኩስ። ካብ መጀመርትኡ እውን ሽጉጥ የውፅእ ኢሎም ይሓሰቡን። ሩፓዞቭ ከዓ ኣብኡ ሓደጋ ንዘብፅሑሉ ሰባት ድሕሪ መቕታሉ ሓደ ኣምቡላንስ ንዕኡ ንክሓክም ይመጽእ። ኣብኡ ንዝነበረት ዚታ ዝተባህለት ሓኪም እውን ናብኡ ብምምጻእ ናይ እግሩ ቁስሊ ትሕክመሉ። ኣብቲ ሰዓት እውን ቅድሚ ሕጂ ከም ዝፋለጡ እዩ ዘርእየና። ሩፓዞቭ ከዓ ንዓኣ ዝነበረ ዝኾነ ስምዒት ስለ ዝነበረ ናይ ስራሓ ግዜ ምስ ወድአት ናብ ናይ ሲኔማ ቦታ ሓቢሮም ንክኸዱ ይሓታ። እንተኾነ እውን ግን ዚታ ምስ ሓደ ሰብ ከም እትምርዖ ስዒቡ እዚ ተግባር ምስኡ ክትገብር ከም ዘይትኽእል ትዛረቦ። ሩፓዞቭ ከዓ እታ ዝፈትዋ ጓል ንኻልእ ሰብ ክትምርዖ ምዃና ስዒቡ ብጣዕሚ ይቁጣዕ። ነዚ ቁጣዕኡ እውን ናብ ሓደ ድልድል ብምኻድ ዓሱ ንኸጥፍእ እናተዳለወ እዩ ነይሩ። ኮይኑ ግን ከይሞተ ይተርፍ። ኣብ መወዳእታ ግን ንሂወቱ ዋላ ሓንቲ ኢሉ ክህብ ከም ዘይብሉ ምስ ተዓዘበ ኣነባብርኡ ከምዚ ኢሉ ይቕጽል። ከም ዝተለመደ ናይ ሩፓዞቭ ሓላፊ በቲ ዝሰርሖ ስራሕ ሰሊ ይኸፍሎ። ካብዚ ንድሓር እውን ንኻልእ ሰብ ከይሰርሕን ሓቢርዎ ንዝሰርሖ ስራሕ ድማ ሚስጥር ገይሩ ንክሓብኦ ይዛረብ። በዚ ስራሓቱ ማእኸል ግን ሩፓዞቭ ብናይ ዞልን ኣዳምን ሓገዛት ይረክብ እዩ ዝነበረ። ድሕሪ መዓልትታት ከዓ ሩፓዞቭ ስፖርት እናገበረ እንከሎ ናብቲ ሆስፒታል ዞሊ ይመጽእ። ዞሊ እውን ልክዕ ከምኡ ናይ እግሪ ሕክምና ዝገብረሉ ዝነበረ ኣብዚ ቦታ ኣይኮነን። ሩፓዞቭ ከዓ ኣብቲ ሰዓት ድሕሪ ሕጂ ዞሊ ንዕኡ ንከይሕግዞን ሓቢሮም እውን በቲ ስራሕ ክቕጽሎ ከም ዘይኽእሉ ይዛረብ። ኮይኑ ግን ዞሊ እቲ ነገር ስለ ዘይተቐበሎ ንሱ ንዓርሱ ድሕሪ ሕጂ ክሕግዝ ከም ዘለዎ እዩ ዝሓስብ። ዞሊ ብተወሳኺ ካብ ሕጂ ንድሓር ዘድልዮ ነገር ኩሉ ካብ ኣቦኡ ሰሊ ምውሳድ ከም ዘይደልን ብዓርሱ እውን ሰሊ ከምፅእ ከም ዝደሊ ይዛረብ። ናይ እግሪ ክትትሉ ድሕሪ ምውድኡ ሩፓዞቭ ንዚታ ቀይሕ ዕምበባ ብምሓዝ ኣብቲ ናይ ሆስፒታል ፊት ይጽበያ። ስለ ዝፈትዋ እውን ልክዕ ምስ መፀት ከም ውህብቶ መልክዕ ንክህባ ይሓሲቡ ነይሩ። ዘይትዕድልቲ ኮይኑ ግን ብቕልጡፍ ናፍቲ ኣፍቃሪኣ ብምኻድ ንዕኡ ኣብ ዝሰዓመትሉ ሰዓት ግን ስለ ዝረኣየ ልቡ ክስበር ክኢሉ እዩ። ካብኡ ድማ ሩፓዞቭ ሓደ ዝጽበዮ ሰብ ንምቕታል ከዓ ካልእ ተልእኾ ይወሃቦ። እቲ ሰብ እውን ምስ ሑና ኣብ ዝበልዓሉ ሬስቶራንት ከባቢ ብምጽጋዕ ንዕኡ ንምቕታል ሓደ ትልሚ የውፅእ። ስለዚ እውን ሩፓዞቭ ኣብ ሓደ መንገዲ ይጽበዮ። ዞሊ ምስ ኣዳም ድማ ብኻልእ ገጽ እቲ ካልእ መንገዲ ሒዞም ይጽበዩ። ሩፓዞቭ እውን እዚ ኩሉ ሰብ ኣብ ዝሓልፈሉ መንገድን እተን ኣዕዋፍ ኣብ ዝነፍራሉ ሰዓት በቲ ሽጉጥ ሓቢኡ ይትኩሶ። ዋላ ሓደ ሰብ ንዕኡ ከይጠርጠሮ እውን ነቲ ተልእኾ ክፍጽም ክኢሉ እዩ። ብሃንደበት ድማ እቲ ሰብ ነቲ ጽርግያ ክሰግር ኣብ ዝነበረሉ ሰዓት በቲ ተኹስ ምኽንያት ስለ ዝወደቐ እቶም ሰባት ኣብቲ ግዜ ኣብ ደረቱ ዝነበረ ደም ይዕዘቡ። እቶም ሓለውቱ ከዓ መን ከም ዝተኮሰሉ ግራ ይኣትይዎም። እንተኾነ እውን ግን ሰለስተ ናይ ኣካለ ስንኩላን ሰባት ንዕኡ ናይ ምቕታል ተሳትፎ ገይሮም ዝዝበሃል ዝኣምን ሰብ እኳ ኣይነበረን። ሰለስቲኦም ድማ ተኸታቲሎም ነቲ ቦታ ገዲፎም ይወፁ።
ኣብቲ ድሓር እውን ሩፓዞቭ ንዚታ ኣብ ማኪና ውሽጢ ይረኸባ ንሳ ከዓ ንመርዓ ሓደ ናይ ጻውዒት ወረቐት ትህቦ እንተኾነ ግን ሩፓዞቭ ከይተረድኦ እናሃለወ እቲ ሓላፊኡ ንዕኡ እናረኣየ እዩ ነይሩ ኣብ ዝተረኸቡሉ ሰዓት እውን ናይ ሩፓዞቭ ሓላፊ ካብ ምቁጣዕ ዝተለዓለ ካብቲ ዝነበረ ዊልቸር የውድቆ እቲ ሓላፊኡ እውን ካብቲ ናሃቱ ሕጊ ወጻእ ብምስርሑ እዩ ተቆጢዑ ዝነበረ ስለዚ እውን ነዚ ነገር ንኸስተኻኽል ሓደ ዕድል ሂቦ ካብኡ ድማ ነዚ ስሕተቱ ንዞሊን ምስ ኣዳም ንኽቐትሎም ይተልእኾ ሂብዎ ኣብ ቀጻሊ መዓልቲ ሩፓዞቭ ንኽልቲኦም መሓዙቱ ዓሳ ንከንሕዝ ኢሉ ሒዝዎም ይወፅእ ኮይኑ ግን በቲ ናይ ሳዕሪ መንገዲ ገይሮም ናብቲ ባሕሪ ምምጻሕ ንዓኣቶም መጸገሚ እዩ ዝነበረ ይኹን እምበር እዚ ኩሉ ሓሊፎም ናብቲ ባሕሪ በፂሖም ዓሳ ምሓዝ ይጅምሩ ኣብ ናይ ኣዳም መጻወርያ ድማ ዝኾነ ሓይሊ ስለ ዝነበሮ ብሓጎስ ምስሓብ ይቕጽል ኮይኑ ግን ስለ ዝሓየሎ ነቶም ካልኦት ንኽሕግዝዎም ይሓቶ እንተኾነ ግን ንዕኡ ምሕጋዝ ይትረፍ ሩፓዞቭ ናብቲ ውሽጢ እዩ ዝደፍኦ ካብኡ እንድሓር እውን ሩፓዞቭ ንኣዳም ክሕግዞ ዝሓሰበ ዘሎ እውን ስለ ዝደፍኦ ናብቲ ቃላይ ይኣቱ እቲ ቃላይ እናሃለዎ ገዲፍዎም ንክኸይድ እውን ይሓስብ ኮይኑ ግን መሓዙቱ ከምዚ ኢሎም እናሞቱ ክሪኦም ኣይወሰነን ኣብ መወዳእታ ድማ ስለ ዝሓዘነሎም ንሱ እውን ናብቲ ውሽጢ ቃላይ ይኣቱ ካብኡ እውን ሓጊዝዎም ድሕሪ ምውፅኡ እዚ ዝገበሮ ንፀወታ ጥራሕ ሓሲቡ ከም ዝኾነ ይዛረቦም ንዕኡ ዝተዋሃቦ ተልእኾ እውን ዘይተግበረ ኣብዚ ግዜ ጥራሕ እዩ ነይሩ ካብቲ ቃላይ ድሕሪ ምምላሶም ሩፓዞቭ ናብ ዘዳለወ ፓርቲ ንኩሎም መሓዙቱ ይጽውዖም ኣብቲ ሰዓት እውን ብዛዕባ ዚታን ክንደየናይ ዝኣክል ከም ዝፈትዋን ይዛረቦም ናይ ሩፓዞቭ መሓዙት ድማ ዚታ ኣብ ዝተመለሰትሉ ሰዓት ንዓኣናሃቱ ንምግባር ዝከኣሎም ክሕግዝዎ ከም ዝኾኑ ይሰማምዑ ኣብ ቀጻሊ መዓልቲ እተን ካልኦት ናይ ሩፓዞቭ ሰለስተ ኣጓላት መሓዙት ንዕኡ ብምሕጋዝ ኣብ ሓደ ማኪና ተጸጊዑ ጠጠው ንኽብል ይገብርዎ እዚ እውን ብዘይ ዊልቸር ኣብ ሓደ ቦታ ጥራሕ ጠጠው ክብል ከም ዝኽእል እዩ ዘርእየና ሩፓዞቭ ድማ ዚታ ካብ ሆስፒታል ክሳብ ትምለስ ይጽበያ ወላ እኳ ንሰዓታት ተጸቢዋ እንተነበረ ኮይኑ ግን ክትመጽእ ኣይከኣለትን እቲ ትድሞም ድማ ብቐጽበት ኣብዚ ከይተሳኸዐ ይተርፍ ድሕሪ መዓልትታት ሩፓዞቭ ካብቲ ሓላፊኡ ካልእ ተልእኾ ይወሃቦ እዚ እውን ሓደ ናይ ሓሽሽ መዘዋወሪ ናይ ምቕታል ስራሕ እንትኾን እቲ ስራሕ ተወዲኡ ድማ ካብቲ ቅድሚ ሕጂ ዝክፈሎ ዕፅፊ ከም ዝገብረሉ ቃል ይኣትወሉ ሩፓዞቭ እውን በቲ ዝበሎ ነገር ይሰማማዕ ኮይኑ ግን እዚ ናይ መወዳእታ ተልእኾ ክኸውን ከም ዝኽእል ይዛረብ ኣብ ቀጻሊ እውን ተወሳኺ ተልእኾ ኣይቕበልን ማለት እዩ እቲ ሓላፊኡ ድማ በቲ ሓሳቡ ድሕሪ ምስምማዕ ኣብ ቀጻሊ መዓልቲ ሩፓዞቭን ነቶም መሓዙቱን ናብ ተልእኾ ዝተዋህቡ ገዛ የምርሑ ንዞሊ ምስ ኣዳም ኣብ ማኪና ውሽጢ ክጸንሑ ድሕሪ ምግባሩ ንብሕቱ ናብቲ ገዛ ይምርሕ ኣብኡ ንዝነበሩ ሓለውቲ እውን ንሩፓዞቭ ይፍትሽዎ ኮይኑ ግን ዝሓዞ ካራ ኾነ ሽጉጥ ስለ ዘይረኸብሉ ንውሽጢ ከኣቱ የፍቅድሉ ኩሉ ነገር ጽቡቕ እዩ ዘሎ ኢሎም ብምሕሳብ ናብቲ ናይ ሓላፊኦም ገዛ ንኽኣቱ ይገብርዎ ኣብቲ ገዛ ውሽጢ ሩፓዞቭ ነቲ ናይ ሓሽሽ መዘዋወሪ ድሕሪ ምርካቡ በቲ ትድሙ መሰረት ምጓዓዝ ይጅምር ኣብቲ ኮፍ መበሊኡ እውን ዝነበረ ሽጉጥ ብምልዓል ኣብኡ ንዝነበሩ ሓለውቲ ይቐትሎም ኮይኑ ግን እተልእኾ ናብ ዝተዋሃቦ ሰብ ክትኩሰሉን ክሃርሞን ኣይከኣለን በዚ ሰዓት ድማ ስዒቡ እቶም ዝተረፉ ሓለውቲ ናብኡ ምትኳስ ይጅምሩ እቲ ናይ ሓሽሽ መዘዋወሪ እውን ኣብ ክንዲ ዝሃድም ናሃቱ ሽጉጥ ሒዙ ናብኡ ክትኩስ ይጅምር ኮይኑ ግን ሩፓዞቭ ናይ ቀደም ስርሑ ምዃኑ ተኸቲሉ ካብኣቶም ንላዕሊ ነቲ ሽጉጥ ናይ ምእላይ ክእለት ነይርዎ እዩ ወላ እኳ ኣካለ ስንኩል እንተኾነ ኢሉ እውን ክዳውንቱ ብደም ተተጸየቑ ንኹላቶም ክቐትልን ዝተዋህቦ ተልእኾ ክፍጽምን ክኢሉ እዩ ካብኡ እንድሓር ድማ ብቕልጡፍ ነቲ ገዛ ገዲፉ ይወፅእ ልክዕ ኣብቲ መውፅኢ ማዕፃው ዝበፅሓሉ ግን ነቲ ማዕፆ ክኸፍቶ ኣይከኣለን ኳዳኣስ ናብቲ ቦታ ዝመጽእ ዝነበረ ናይ ፖሊስ ማኪና ድምፂ ይሰምዕ ኣብ ማኪና ውሽጢ ዝነበሩ ዞሊ ምስ ኣዳም በቲ ኩነታት ብጣዕሚ ይፈርሑ እንተኾነ ግን ዞሊ ካብቲ ማኪና ብምውራድ ናብኡ ንዝመፁ ዝነበሩ ፖላዊስ ንኸዘናግዖም ይኸይድ ኣዳም ከዓ እቲ ዓብዪ ማዕፆ ብምስባር ንሩፓዞቭ ስለ ዝሓገዞ ኩሎም ካብቲ ቦታ ክሃድሙ ክኢሎም እዮም ኣብቲ ድሓር ሩፓዞቭ ምስ ተሓላፊኡ ይራኸብ ነቲ ዝሰርሖ ስራሕ እውን ክፍሊት ክቕበል እዩ ነይሩ ኮይኑ ግን ብዘይተጸበየ መልክዑ ሓላፊኡ ንሩፓዞቭ ናብ ሰብ ዘይብሉ ቦታ ሒዝዎ ይኸይድ ድሕሪ ናብ ዋላ ሓደ ሰብ ዘይብሉ ቦታ ሒዝዎ ድሕሪ ምኻዱ ኣብቲ ቦታ ሓደ ዝተንጠልጠለ ገመድ ስለ ዝነበረ ሩፓዞቭ ኣብ ዝኾነ ቦታ ልክዕ ከም ዘይኮነን ኣብ ሕማቕ ኩነታት ከም ዘሎን ይዕዘብ እንትግለጽ እውን ናይ ሩፓዞቭ ሓላፊ ክልቲኦም ናይ ሩፓዞቭ መሓዙት ንኽቕተሉ እኳ እንተኣዘዘ ኮይኑ ግን ክሳብ ሕጂ ከም ዘይሞቱ ስለ ዝፈለጠ እዩ ስለዚ እውን ሩፓዞቭ ኣሚንዎ እኳ እንተነበረ በቲ ዝገበሮ ስሕተት ግን ስዒቡ እምነቱ ኣስኢንዎ እዩ ካብኡ እውን ክሳብ መወዳእታ ክቐትሎ ወሲኑ እዩ ሕጂ ድማ እቲ ገመድ ናብ ክሳዱ ድሕሪ ምግባሩ ነቲ ዊልቸር ደፊኦ ጸጉዖ ኢሉ እውን ኣብቲ ገመድ ተሓኒቑ ንኽመውትን ገዲፍዎ ይኸይድ ሩፓዞቭ ከዓ ኣብ ክሳዱ ዝኣተወ ገመድ ንኸውፅኦ ብዙሕ ግዜ ይፍትን እንድሕር ዳኣ ወዲቑ እውን እቲ ገመድ ክሓንቆ ስለ ዝኾነ ነቲ ገመድ ኣብ ላዕሊ ብምሓዝ ንኸይሕና ቕምፅዓር ይጅምር ብዙሕ ካብኡ ዘይረሓቐ ዊልቸሩ እውን ናብኡ ንኸምፅኦ ፈቲኑ እውን ነይሩ እዩ ኮይኑ ግን ኣይከኣለን ንዝፈተኖም ተግባራት ኩሎም ኣይተሳኽዑሉን ነይሮም ኣብ መወዳእታ ክዳኸም ስለ ዝጀመረ ኢዱ ንክህብ ኣብ ዝበፅሓሉ ግዜ ግን ሃንደበት ነቲ ገመድ ካብ ክሳዱ ከውፅኦ ክኢሉ እዩ በዚ መልክዕ ካብ ሞት ድማ ይተርፍ ናብ ገዝኡ እውን ምስ ተመለሰ ሩፓዞቭ ንኽልቲኦም መሓዙቱ ይረኽቦም እቲ ዝበፅሖ ነገር እውን ድሕሪ ምዝራቡ ንዕኡ ክብቀሉ ሓሲቡ ንዝነበረ ሓላፊኡ ናሃቱ ዕፅፊ ንኽብቀሉ ሓሳቡ የቕርበሎም ድሕሪ ንእሽተይ መዓልትታት ሩፓዞቭ ናብ ናይ ዚታ መርዓ ዕድመ ይኸይድ ንዞሊ ምስ ኣዳም እውን ምስኡ ሒዝዎም ከይዱ እዩ
ብጻዕዳ ባድላ እውን ኣጥዕምሉ እዩ ዝኸደ ብተወሳኺ ኣብቲ ናይ መርዓ ስነ ስርዓት ድማ ዝነበረ ናይ ምድራፍ ክእለቱ የርእዮም እዚ ተሓዊሱ ኣብኡ ዝነበሩ ኩሎም ሰባት እውን በቲ ድምፁ ብጣዕሚ ይድንቖም ንሳ እውን ስምዒታ ስለ ዝተተንከፈ ክትበኪ ትጅምር ካብኡ ድማ ብሃንደበት ሩፓዞቭ ንዚታ ከንፈራ ይሰዕማ እዚ ተግባር እውን ንበዓል ገዛ ዘሕርቕ እዩ ነይሩ ልክዕ እቲ መርዓ እውን ምስ ተወድአ ናይ ዚታ በዓል ገዛ ንመሳርሕቱን ብሓንሳብ ብምዃኑ ሩፓዞቭ ሒዞሞ ይኸዱ ኣብ ልዕሊ ሰበይቱ ብዝፈጸሞ ተግባር እውን ምቕፃዕ ይጅምሩ ኣብ መንጎ ግን ዞሊና ኣብቲ ቦታ ይመጽእ እሞ ንሩፓዞቭ ክሰድዎ ሽጉጥ ኣውፅኡ ፈራርሖም እዚ ስዒቡ እውን ንሳቶም ክሰድዎ ክኢሎም እዮም ኣብ ቀጻሊ መዓልቲ ሩፓዞቭ ምስ መሓዘቱ ነቲ ሓላፊኡ ክብቀልዎ ዝነበረ ትልሚ ክዳለዉ ይጅምሩ ንሱ ምስ ዞሊ ብምዃን ድማ ናብቲ ሰብኣይ ገዛ ይኣትዉ ኣዳም ድማ ኣብ ላዕሊ ኮይኑ ክጽብዮም ይጅምር ሩፓዞቭ እውን ቅድሚ ሕጂ ካብ ዝሰርሕዎ ስራሕ እኹል ዝኾነ ደመወዝ ከም ዝደሊ ይዛረብ ኮይኑ ግን እቲ ሓላፊኡ ንክህቦ ፍቓዱ ኣይነበረን ኢሉ እውን እቲ ሓላፊኡ ዘዕብዮም ኣኻልብ ናብኡ ከም ዝሰደሙን ከም ዝበልዕዎምን ብምዝራብ ይፈራርሖም ልክዕ ኣብቲ ዝሰደዶም ሰዓት ግን ሩፓዞቭ ሽጉጥ ብምውፃእ ናብኣቶም ይትኩስ በቲ ተኹስ ምኽንያት ድማ እቶም ኣኻልብ ደንጊፆም ካብቲ ቦታ ጎዮም ይሃድሙ ምስቲ ሓላፊኡ ብቕልጡፍ ናብ ባእሲ ይኣቱ እቲ ሓላፊ እውን ሒዝዎ ዝነበረ ሽጉጥ ክድርብዮ ገይሩ እዩ ሒዝዎ ብዝነበረ ካራ ድማ ንሩፓዞቭ ብዙሕ ግዜ እናዋግኦ እዩ ዞሊ ከዓ ናይ ሩፓዞቭ ሽጉጥ ከልዕሎ ክኢሉ እዩ ኮይኑ ግን ነቲ ሓላፊኡ ንዘይምቕታልን ንሩፓዞቭ እውን ንዘይምሕጋዝ ዝወሰነ እዩ ዝመስል ሩፓዞቭ በቲ ካራ ተወጊኡ እቲ ሓላፊኡ ክሳብ ዝቐትሎ ድሕሪ ምጽባዩ ኣብ መወዳእታ ነቲ ሓላፊኡ ተኲሱ ይቐትሎ ኢሉ እውን ኣብ መወዳእታ ኣብቲ ሎከር ተቐሚጡ ዝነበረ ሰልዲ ኾነ ኣድለይቲ ዝበሃሉ ነገራት ኩሉ ክወስዶም ክኢሉ እዩ እዚ ሰልዲ እውን ኣብ ቀረባ ግዜ ንእግሩን ዝገብሮ ናይ ሰርጀሪ ሕክምና ንክኸፍሎ እዩ ነይሩ እቲ ሓቂ እንትግለጽ ክሳብ ሕጂ ንሪኦ ዝነበርና ናይ ሩፓዞቭ ታሪኽ ኩሉ ኣብ ሓደ መጽሓፍ ዝተጻሕፈ ልቢ ወለድ እዩ ዝነበረ እዚ እውን ብዞሊ ዝተጻሕፈ ሓደ ናይ ኮሚክ ቡክ እዩ ዝነበረ ስለዚ ሩፓዞቭ ዝተባህለ ሓደ ገጸ ባህሪ ዝፈጠሮ ብዓርሱ ዞሊ እዩ ዝነበረ እዚ መንነት ድማ ገጹ ምስ ናይ ኣቦኡ መልክዕ ዝመሳሰል እዩ ነይሩ ኢሉ እውን ልክዕ ከም ዞሊ ናይ ኣካለ ስንኩል መንነት እዩ ዝሃቦ ከምቲ ሓቃዊ ድማ እንተኾይኑ ዞሊ ንኣቦኡ ረኺብዎ ኣይፈልጥን ኳዳስ ናሃቱ መዘከርታ ዝነበረ ሓደ ነገር እንትኾን እሱ ድማ ናሃቱ ፎቶ ጥራሕ እዩ በቲ ፎቶ መሰረት ድማ ተላዒሉ ሩፓዞቭ ዝተባህለ ናይ ቀንጻሊ ሰብ ገጸ ባህሪ ኣብቲ ናይ ኮሚክ መጽሓፍ ከእትዎ ክኢሉ እዩ ብዝደንቕ መልክዑ እውን እዚ ናይ ኮሚክ መጽሓፍ ብብዙሕ ሰባት ክፍቶ ክኢሉ እዩ ናይቶም መሕተሚ ካምፓኒ ቀልቢ ክስሕብ ስለ ዝኸኣለ ዞሊ ናብ ዝዓበየ ዕላማ ከብጽሖ ክኢሉ እዩ ኣብ መወዳእታ ድማ ዞሊ እቲ ናይ ኮሚክ መጽሓፍ ድሕሪ ምውድኡ ናብ ኣቦኡ ይልእኸሉ ኣብዚ ሰዓት እውን እቲ ፊልም ይውዳእ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሳብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንዓኹም